እቲ ዝመጽእ ወለዶ መጺኡ ኣሎ፣ ተስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ፣ ነስትዮ፣ ነጽግቦ፣ ነማምቆ፣ ጋቢ ንደርቦ፣ ነሰንዮ፣ ነኽብቦ፣ በቲ ሩባ፣ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር፣ የጽንዓዮ፣ የንብቦ፣ እቲ ባህሊ፣ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። ኡፍ፣ ኣታ ኣኽለና በለ ሕጂ ዘፍ ኢልና። እዋይ! ጸበል ክብኣታ ቅድስቲ። ኣሰር ሳዕስዒት ዶ ይብልክን? ዋይ ወርዳ፣ መርዓ ወድኺ ደኣ ኣታ ክትኾኒ። ደሓኔቲ? እንታይ ክትድሕኒ ደኣ እዋእኺ? ደይ ንስኽስ ፈንደስ ፈንደስ ክትብሊ ዝጸናሕኪ። ሕማቕ ግዜ ኮይኑ ለምለምና ጠፍኣኒ ኸይዱ እምበር ቀደም ደኣ። መዓስ ቀደም? ዓዲ ከለኹ ኢለ። ጽርሃይ ኢሉ ዝጽውዓኒ እኳ ደይነበረ። እንታይ ደኣ ኣብሉኺ? መፍተል፣ ቁኒን። ዋይ ጽርሃ ቁኒን። ርሑቕ ዓዲ ምሕሰው ትብል ሓትነይ። ስጋ ፍትዊ። ከምዚ ሎሚ መዓኻ ኩረይ እምኒ ኣንጎሎ ከይመሰለ። ምልምል ለይለይ ቀጣን ከለኹ። እታ ንዕባ ትደፋፍንኒ? ምልምል ለይለይ ከኣ? እዋ፣ ሓጻር እኮ እያ ጽርሃ። ዳዕበኻ ምስ ከድካ ዶ ትሓጽር ኢኻ? ተደኽደኽዎ ናብራ ምስ ከበደካ ትቑሕምም። እዚ ነብስኻ ሓራም እናርኣኸዮ ጽሙቕ። ክሳድ ብርላ ከም ዘይተባሃልና ምስ ተራባበጭና ኣርኪብኪ ወርዳ። መን ልቢ ኣኽለኪ? ክብረ ኣበይ ኣለኻ፣ ዘለኻ ኣበይኻ፣ ዘለኻ? ክብረ ኣበይ ኣለኻ፣ ዘለኻ ኣበይኻ፣ ዘለኻ? ክብረ ኣበይ ኣለኻ፣ ዘለኻ ኣበይኻ፣ ዘለኻ? ክብረኣብ፣ እዚ ዕድለይስ ፍሉይ እኮ እዩ። ይህሉ ዶ ትብልዮ ጽርሃ? እንታይ መጺእዎ ደኣ ድዩ ዘይህሉ? ጸጽቡቑ ኢኻ ትሓስብ ወርዳ። ነዊሑ። ትጽቢት ነዊሑ። ተደበቢ እሞ በልኒ ወርዳ። እንታይ ኢኺ ተደበቢ? ደሓን በልኒ ጥራይ። እዋ። በልኒ እንዶ፣ ድላይኪ በሊ። ተዛረቢ ማለት እምበኣሉ። ሕራይ እስኪ ተደበቢ። ምስ ዝወፈረን ደሃዩ ምስ ዘርሓቐን ትም ሕትም ኢልካ ኣይንበርን። ገለ ደይትገብሪ? እንታይ ክገብር? ዋ፣ ነታ መርዓኸ ብላዕ ዶ ክሰኣን ኢሉ? ከመይ ዝብኢ ብላዕኪ ጓለይ? እምነት ዶ ጥለም እዩ? እምነት ትጥለም? ግዜ በሊዑ እምበር። ይብላዕ! ጽቡቕ ዶ ኣይጸናሕክን? ንክብረኣብ ረሲዐ? ዋ፣ ከመይ ኢልኪ ከምኡ ትሓስቢ? ብሓልዮት እንዳኣሎ። ፈቐዶ በረኻ ድፋጮ ንሰት ዘሎ ፈታዊኺ ረሲዐዮ ጥለምዮ እምበኣርሲ ሓልዮት? ደሓን በሊ ገዲፈዮ። ትገድፍዮ እወ። ቆርጫጭ። ዋ። ተቋረጺ። ድሕሪ ሕጂ ከምዚ ዓይነት ዘረባ ኣይደልን እየ። ሕራይ? ሕራይ። ብክብረኣብ ከይትመጽኒ። ሕራይ? ሕራይ። ስምዓኒ እንዶ ክብረኣብ። ስምዓኒ። ኣታ ስምዓኒ። እንታይ? ወይለ። የሕፍረካ ከማን። እዋ። ዮርዳኖስ። ብርኣፍ ተኪኤ እበሃል። እንዳናፈቕኩኻ እንዴ። ወላ ሕጂ ናፍቐካ ኣለኹ። ቀበጥበጥ ድየ ዝብለልካ ዘለኹ ተሃብርኣብ። ኣነ ኸማን እናፈቐክ እንዴ። ኣደይ ከኣ ከም ቀደማ ዘየላ ምሳይ። ናይ ገዛኹም ክዕላ ዘይትደሊ። ናይ ገዛና ደኣ እንታይ ዕላል? ኖ፣ ኖ። ሱቕ ኢለ ምሽ ንዓኻ የልዕለካ። ምስ ኣደይ ጉዕይ ደኣ እንታይ ኢልኪ? ገጅፍ እኮ ኣይኮነን። ንምሳሌ ብኣምሆይ ግርማይ ዶ ይጽብቅ ክብረኣብ ኢለያስ ሓርገጽ ቅይር። ሲምፕሊ ምሽ እቲ ዘረባ። እንታይ እምበር ከምኡ ዘብል ኣለክሲ? እሞ ናይ ኣወዳት መልክዕ ዘጠምት እንታይ ኣለኪ ዶ ገለ ዶ? ድህል ኣቢላስ ገጽ ክልእ። ኣንቲ ዮርዳኖስ፣ ምፍታውና ናይ በይንና እዩ ምሽ ተባሂሉ። ባዕልና ንሰምዖ፣ ባዕልና ንሪኦ። በቲ በቲ ነውሪ እዩ። ማለትስ ንኣሽቱ ኢና። በቲ ካልእ ኣደይ ጉዕይ ሓያል እያ። ኣቦይ ሰርገይኒ ትፈልጥዮ ኢኺ። ብዛዕባና ድየ ኣዕሊለያ? ኖ፣ ኖ። ከምዚ ዘጠርጥር ዘረባታት ምሽ ኣለኪ? ነዛ ዝበልኩኻ። ቅልጥፍ ቅልጥፍ ንብል ከይንህሉ። ሱሌማን እባ። እሞ ሱሌማን? ይፈልጥ ድዩ? ብዛዕባና? እወ። ከመይ ኢሉ እሞ ክፈልጥ? ኣይነገርካዮን ምሽ? ንሱሌማን? ከመይ ገይረ? ውድባት ኮንካን፣ ዋእ፣ ኣርኪብኩም ክብለኒ? ይብል። ሱሌማን ብዘይካ ስራሕ ውድብ ካልእ ፋዕራ እኮ የብሉን። ኣንቲ ዮርዳኖስ ንሱ እንዶ ጽናሕኒ። ቤት ገርግሽ ክባ ንኺድ ጽባሕ። ጉዕይ ትወጽእ ተኾይና። ምኽንያት ኣሎ ናምጽእ። ኣቲ? ክደሊ እየ ናይ ኣጋ ምሸት። ኦረዲ ናተን ተወዲኣ፣ ዲዛይን ተገይራ፣ ጥቑሕ ተኣኪቡ ተወዲኣ እዛ ገዛ። እንዳ ጽርሃ ክትከይድ ከለኻ ኸኣ፣ ካብ እንዳ ጽርሃ ወላ ኩባያ ኣይትወስድን ኢኻ ማለት እዩ። ተወዲኣ ምስ ኣቑሑታ። እንዳ ሰርጌንቲ ናባና እንተመጺኻ ኸኣ፣ ልክዕ ከምኡ ተወዲኡ እቲ ገዛ። እቲ ሓሳብ ብጣዕሚ ዝገርመካ፣ እቲ ኣቑሑት ካበይ መጺኡ? ኣነ ብጣዕሚ ክርከብ እውን ሓደ ሓደ ግዜ ዘይትብሎ፣ ቀደም ዝረሳዕካዮ ነገር እወ፣ ኣብኡ ጸንሓካ። ትሪኦ። ወላ እቲ ሰብ ከም ጽርሓ ዓይነት ሰብሲ በቃ ነይረን። ብፍላይ ኣብቲ ቀደም እዋናትሲ ነይረን ከምኡ ዓይነት ገርህታት፣ ዕሽው ኢለን ገለ ስቕ ኢለን ዝታለላ፣ እሞ ኸዓ ብዙሕ ጸገማት፣ ማሕበራዊ ጸገማት ዘለወን። ምናልባት ኣብ ኤውሮጳ ገለ ሕጂ ንኸምኡ ዓይነት ሰብ ስንኩል እውን ኢሎም ዝጽውዕዎ እዮም። ሓገዝ ዘድልዮ፣ ተሓጋጋዚ የድልዮ፣ ከምኡ ንፈልጥን ኢና። በቃ ከም ጥዑይ ሰብ ኢኻ ክሳይ ትገብሮ። ሕጂ ኩሉ ሰብ፣ ወላ ንስኻ፣ ወላ ዮርዳ፣ ወላ ኩሉ ኣብቲ ፊልም ዘሎ ገጸ ባህሪ ንዓኣ ከም ሓንቲ ከመይ ገይሩ እዩ ዘስተውዕለለን፣ ሕጂ እውን እቲ ደራሲ ኢሳያስ ጸጋይ ምዃኑ ብጣዕሚ ዘድንቖ ማለት እዩ። ንዓኻ ኣብታ ፊልም ትማሊ ኣቲኻ ክትዋሳእ እንከለኻ፣ እቲ ዝኸበደ ኣብቲ ናይ ከተማ ፓርት ድዩ ነይሩ ዋላስ ኣብቲ ናይ ገድሊ ፓርት? ምክንያቱ ኣብ ክልቲኡ ኢኻ ሕጂ ኣብቲ ሓደ፣ እቲ ናይ ከተማ ውሑድ እዩ። ደሓር ናይ ከተማ ኢኻ። እቲ ማለት እቲ ዓመተ ምህረት እዩ ድፍለ እምበር ናይ ከተማ እዩ። ሕጂ ኣብ ከምዚ በቃ እቲ ናይ ጨጉሪ ምንዋሕ፣ ናይ ኣልባሳት ምቕያር እምበር እቲ ባህሪ ናይ ከተማ ኣይቅየርን እዩ። ሕጂ ኣበይ እዩ ድብርትዓካ? ኣብ ገድሊ። ሕጂ ኣብቲ ናይ ገድሊ ኸኣ እንታይ እዩ ድብርትዓካ? በዚ ፍሬታ ኣፍቂራቶ፣ እሱ እውን የፍቅራ እዩ ደሎ ኣብቲ ሽዑ ግዜ። በዚ ኸኣ ዮርዳ ይዝክር። እወ፣ በቲ ኸኣ ከም ድወለደት ፈሊጡ እዚ ዓይነት ምቅርቃር ኣለዎ። እንደገና ውፉይ ከኣ እዩ ማለት እዩ። ከምዚ ጅግና እዩ ከኣ ኣብኡ። ከምዞም ንገድሊ ዕቱባት ገይሮም ዳሓዝዎ መንእሰይ እዩ። ሕጂ እዚ ሰለስቲኡ ከኣ ከብሎ ኣለዎ፣ ከከዋውኖ ኣለዎ። ትዝታ ናይ ዮርዳ፣ ገድሊ፣ ፍቕሪ ናይ ፍሬታ፣ ነዚ ሰለስቲኡ ከኣ ሒዝካ ትኸይድ ኢኻ። ኣብቲ ከተማ ግን ኦረዲ በቃ ደርጊ ይርብሽዎም ኣለዉ። እንደገና ብጀካ ምስ ዮርዳ ካልእ ኣፍቃሪት ኣይነበረቶን። እዚታት ሕጂ በቃ ካብ ከተማ ናብ ገድሊ እንዳኸደ ክኸይድ ከሎ፣ ባዕሉ እቲ ፊልም እውን እንዳሓየለ እዩ ዝኸይድ፣ እቲ ካራክተር እውን እንዳሓየለ እዩ ዝኸይድ፣ እቶም ጠባያት እውን እንዳሓየሉ እዮም ዝኸዱ። ድሓር ፊልም ትማሊ እቲ ደስ ዝብለካ ነገር ደቀምሓረ ተይሉ እታ ስእሊ ደቀምሓረ እያ። ትመጽእ ኣብኣ እያ ትኸውን። ነቲ ሰብሲ ኣይተታልሎን ኢኻ ብዝኾነ ይኹን ነገራት። ናቕፋ ተይልካ እታ ስእሊ ናቕፋ። እዚ ኸኣ ነይርዎ። እቲ ኣብኡ ዝግበር ተኹስታት ንኣብነት፣ ሓደ ሓደ ግዜ ኲናት ገለ ኣካይድ እዩ። እቲ ጠያይቲ ከመይ እዩ እሱ? ናይ ብሓቂ። ናይ ብሓቂ እዩ። ናይ ብሓቂ። ሕጂ ንኣብነት እንታይ ነይሩ? እንዳተኮሱ ሽፋን እንዳገበሩ ሲ፣ ኣነ ወዲ ባሻይ ጀላኒ ገለ ንኸይድ ኣለና ከነጥቅዕ። ተረዲእኻኒ? ብልዕሌና ትኮስ ኣላ። ሽዑ ንስሕቕ ኔርና። ባእታ ወዲ ሓደ ተነቓኒቑ ስሒቱ ክሳድና ክረኽበና እዩ ገለ ንብል ኔርና ማለት እዩ። ግን ኣብቲ ስእሊ ምህላው ከዓ እንታይ እሽሙ ይገብረካን ቴንሽንካስ ኣይስረቕን እዩ። ግን ናይ ብሓቂ እዩ ትኮስ። ዋላ እቲ ቦምባታት ንድርብዮ ነበርና ናይ ብሓቂ ኢና ደርቢና። ንሱ ግን ሞር ከምዚ ኣብ ስምዒት ዘእትወካ ኮይኑ ይስምዓኒ። ብጣዕሚ። ካብቲ ናይ ተዋስኦ ሙድ ኣውፂእሲ ዳርጋ ናይ ብሓቂ እውን ዝመስለካ ብጣዕሚ። እቲ ድምፅታት። ብጣዕሚ። ብጣዕሚ ኩሉ ናይ ብሓቂ ሪሊ እዩ። ከም እሱ እንዴ ደኣ ድብለካ ዘለኹ። ሕጂ ዋላ እቲ ተዋሳኣይ ማዕረ ክንደይ ፍቕሪ ኣለዎ እምበር ኣብ ካልእ ዓዲ እኮ ንዓ ተኩሶ ኢልካዮ እኮ እንታይ ጠቕላላ ግን ክኸውን ኣይክእልን እዩ። እቲ ናትና ሕጂ እቲ ከም ዝብለካ እቲ ፍቕሪ ኣሎ ናይቲ ሞያ። ሕጂ ሪሊ ተኹሲ እንዳተተኮሰ ከሎ በቃ ትሰርሕ። ገርም እዩ። ሓሳብካ ይስረቕ እዩ። ኖርማሊ ጥይት ዋላ ንዓኻ ኣይህረምካ፣ ግን ይትኮስ እንድሕር ኣሎ፣ ጥቓኻ እንድሕር ትኮስ ኣሎ ኮይኑ ቁሩብ ሓሳብካ ስርቕ እዩ። ግን ነቲ ስክሪፕት እንዳሓሰብካ፣ ነቲ ጥይት ከዓ እንዳስተውዓልካ ክትሰርሕ ብጣዕሚ፣ ብጣዕሚ ከቢድ ኮይኑ ይስምዓኒ። ድሓር ነይሩ እንታይ ኣሎ ሕጂ በዓል ኣብ ከባቢ ነፋሲት ኣላ ምሽ እግሪ ጉዕዞ ዝኸድዋ ብጣዕሚ እያ ታሕቲ። ዓሞቕ እያ። ታሕቲ እያ። ንኽንድይብ ብዝነበረ ልብና ኢና ተወቲፍና እብለካ ኣለኹ። ማለት እያ ደይባ እዛ ኩላ ሰብ። ሕጂ ኣብ ናይ ዓድና ፊልም ሓንቲ ሹት ኣይኮነን፣ ክልተ ሰለስተ ግዜ እዩ ዝድገም። ክትወርድ ኣለካ መሊስካ ንታሕቲ። እንደገና እዛ ንሓንሳብ ክንድይባ ልብና ዝወተፈትና ካልኣይ ከዓ ወሪድናያ። ከቢድ እዩ። ወሪድና ከዓ ኣክሽን ምስ ተባሃልና ከዓ ደይብናያ ማለት እዩ። እቲ በቲ ቢንቶ ክሓልፍ ከሎ ሰብ ናይ ብሓቂ ደኺሙ ነይሩ። ይረአ እኮ ኣብቲ ገጽ ናይቲ ሰብ ብጣዕሚ እዩ ዝረአ። ረሃጽ ይረአ፣ ሓንሳብ ድኻም ይረአ፣ ከም ዝበልካዮ ናይ ማዳ ነገራት ይረአ። ብጣዕሚ እቲ ፊልም መስዋእቲ ከም ዝተኸፍለሉ ይረአ። ሕጂ ኮይኑ እንተዝቕረጽ፣ በዚ ናይ እዚ ሕጂ ዘሎ ቴክኖሎጂ ካሜራ እንተዝቕረጽ፣ ንሱ ዝዓበየ ሰነድ እውን ካብቲ ሕጂ ዘለዎ ንላዕሊ ምኾነ ነይሩ። ኣቐድም ኣቢሉ ተሰሪሑ። ብጣዕሚ ግን ዝድነቕ ስራሕ እዩ። ኣብታ ፊልም ኣቦኻ ኮይኑ ዝተዋስአ ኣሎ ሰርገንቲ። ሰርጌት ተኪ። ብጣዕሚ ሓያል ሰብኣይ። ኣብኡ ክትዋሳእ ክትኣቱ ከለኻ ገይሮም ዝቕበሉኻ ዳርጋ ከምዚ ከም ንጉስ እዮም ኖ ናይ መይኖም መንበር ኣለዎም ኮፍ ዝብሉ ኮፍ ኣባህልኦም ንባዕሉ ዋላ እቲ ኢዶም ኣቀማምጡ ንባዕሉ ፍሉይ እዩ። እንጂ ሓንሳብ ሓንሳብ ዋላ ኣብ ተዋስኦ ከለኻ ከመይ ጌርካ ትፃወሮ ነዚ ነገር እዚ? ሕጂ ሓያል እዩ። መሓታ ሓደ ካብቶም መጀመርያ ብሜዳ ዝኣተዉ ፍሉጣት ተዋሳኢ ምስ ዝክሮ ተኾንካ ሳይሞን። ሳይሞን ቀባጽ። እዚኦም እቶም ፍሉጣት ተዋሳእቲ እዮም ነይሮም። ምስኡ እዮም ዓብዮም በቃ ማለት ሲ ደሞም እቲ ስራሕ። ሕጂ መሓታ ካብቶም ብጣዕሚ ዝፈትዎም ተዋሳእቲ። ኣነ ብጣዕሚ እየ ዝፈትዎ። ምኽንያቱ ኣክተር እዩ። ተረዲእካ ኣለኻ? ሕጂ ምስ በዓል መሓታ ክትዋሳእ ከለኻ እሞ ርእዮ፣ እስኻ ንባዕልኻስ ብቲቪ እናረኣኻዮስ፣ ኣታ ሰብኣይ ደኣ እንድሕር ኢልካስ፣ ኣነ ብኣካል እንድሕር ኣለኹስ ከመይ ይኸውን ከዓ ክትርደእካ። ዕቱብ ስለ ዝኾነ የፍርሐካ። ግድነት እንዲኻ ክትፈርሖ ዘለካ ኣብቲ ስራሕ ምሽ? ትፈርሖ ኣለካ ኣብቲ ስራሕ። ግን ንኽትፈርሕ ከዓ ገብረካ ኣሎ እቲ ናቱ ምውሳእ። እወ፣ ብክልቲኡ ወገን ሃርመካ ኣሎ። በቲ እቲ ናቱ ዝና፣ በቲ ከዓ እቲ ኣብቲ ገጸ ባህሪ ዝተዋህቦ። እንታይ ከ እዩ ናይ ኢሳያስ ጸጋይ ንዓይ ደስ ዝብለኒ ብድርሰታቱ? ሕጂ እቶም ናይ ቀደም ኣቦታት ርኢኻዮም ኣላ? ከምኡ እዮም ነይሮም። እዞም ሰርጌንቲ፣ ትሌንቲ ገለ ዝበሃሉ ከምኡ እዮም ነይሮም። ዓጣጥ እዮም ድብሉ። ናይቲ ውትድርና ዝነበርዎ ከዓ ወላ ኣብቲ ገዛ ሕጎም በቃ ከምኡ እዮም ክገብርዎ ዝደልዩ። ሓንቲ ቃልያ ብድሕሪኡ የላን። የለን። ግበር ኣይትግበር በቃ። ሕጂ ግርማይሲ ዓብዪ እዩ ኣብታ ግርማይ ብዓብዪ ግን ቅጥቀጥ ነይሩ። ሕጂ ግርማይ ምናልባት ብጉልበት እንድሕር ኮይኑ ሲ ንሰርጌንቲ ክሕምቆ ክእል እዩ። ክሕዞ ኣይክእልን እዩ። ግን እቲ ክብረት ናይ ቀደም ማለት እዩ፣ ስቕ ኢልካ ኣብ ትሕቲኡ ምእታውሲ ክሳዕ ክንደይ ከም ዝነበረ እዩ ዘርእየካ። ወላ ጽርሃ እውን ብጎኑ ኮይና ሓደ ሓደ ግዜ ትሓሚ እያ። ትሓሚ እያ። እዞም ሰብኣይ ክቐትልዎ ደልዮም ነዚ ንወዶም ገለ ትብል እያ። ወላ ኣዲኣ ንዮርዳኖስ እውን ከም ሰርጌንቲ ዓይነት ባህሪ ኣለዋ። ትሪ፣ ትሪ ኢላ እያ። ትሪ። ሕጂ ኣብቲ ገጸ ባህሪ ንባዕሉ ከቢድ እዩ። ንከም ጓል፣ ከምኣ ዓይነት ጓላሲ ናብቲ ገዛ ንክትኣቱ ብጣዕሚ ከቢድ እዩ። ኣብ ገዛ እንከላ እውን ሓደ ሓደ ግዜ እንታይ ትብለካ ነይራ? የላን ትብለካ ነይራ። ሽዑ ርእያ እንዲ ኣላ እንዲ ኣይትካትዓን ኢኻ እውን ንስኻ። ተመሊስካ ከድካ እንደገና ምስ ከደት ተመሊስካ ትኣቱ ነርካ ኣብቲ ገዛ ማለት እዩ። ሕጂ ናይ ፊልም ትማሊ፣ እቲ ፊልም ከይዱ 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 ናይ ብዙሕ ሰብ ሃንቀውታ እንታይ ነይሩ? ናይቲ ኩሉ ዓመታት ዮርዳ ዝተጸመመቶ፣ ክንደይ ነገራት ዘሕለፈቶ፣ እሞ ከዓ እምንቲ ኮይና ዝሓለፈቶ ኣብ መጨረሻ ክትከሓስ እያ ዝብል ሃረርታ ነይርዎ ሰብ። ሕጂ ገድሊ በጺሕካ መጺኻ ኣብ ዓዲ ኣቲኻ ናታ ከም ዘይኮንካ ክትነግራ ከለኻ ዝነበረ ስምዒት ኣሎ። እቲ ናይ ዮርዳ መልሲ እውን ብቓላት ኣይነበረን፣ ኣውያ ጥራሕ እዩ ነይሩ። ሕጂ እዚ ንብዙሕ ሰብ ሕሪንዎ እዩ ኣብቲ ህዝቢ። ብጣዕሚ እዩ ሓሪቑ። ኣነ ንባዕለይ ሽዑ ሲ ምሽ ኣለካ ንዓኻ ሓደጋ እዩ። ብጣዕሚ ከቢድ ዝኾነ ስምዒት እዩ ሰብ ሓዲርዎ። እቲ ፊልም ክቕረጽ ከሎ ሕጂ እቲ ሃዋህው ከመይ ነይሩ? ምስቲ ናይ ዮርዳ ኣውያት ገለ መለ። እዎ፣ ሕጂ ወላ ሽዑ እንተሪእኻዮ እቲ ኤክስፕሬሽን ብርቱዕ እዩ ነይሩ። ከማን ካብ ዝተዛረብናዮ ኤክስፕሬሽን ዝሰራሕናዮ ይበዝሕ። ሕጂ እንታይ እዩ፣ ወላ ንዓና ከምኡ ዓይነት ስምዒት ሓዲርና ነይሩ። መምህር እዚኣስ ቀይራ በጃኻ። ወላ ኣነ ብዙሕ ግዜ እየ ለሚነ። ምኽንያቱ ኦረዲ ሕጂ በቃ እቲ ክብረ ኣብ፣ ወላ ኣብ ደገስ ፉኣድ ኣይኮንኩን ነይረ። እቲ ስራሕ ስጋብ ዝውዳእ ክብረ ኣብ እየ ነይረ። ምኽንያቱ መዓልታዊ ኣብቲ ስራሕ ኣለኹ። ሎሚ ናይቲ ዝመጽእ ስእሊ ልምምድ እንድሕር ኣሎ፣ ሰሙን ሙሉእ ኣብኡ ኣለኹ። ልክዕ እታ ሰሙን ውድእ ኣቢላ ናብ ስእሊ ተኾይና ከዓ ኣብቲ ስእሊ ኣለኹ። ኣብ ገዛ ከማን የለኹን፣ ኣብኡ እየ ድሓድር። ሕጂ ኣብቲ ካራክተር እየ ዘለኹ፣ ኣብቲ ክብረ ኣብ ዝበሃል። ዋ፣ ፎፎ፣ ፎፎ ኢለ። እዚኣ በጃኻ ቀይረለይ። እዚኣ በጃኻ ቀይረለይ። መዓስ እዩ? ዳሕራይ እዩ። በረ ትፈልጥ ኣይነበረን። ኢንዲን ናይ ኢሳያስ ጽቡቕ ነገር እንታይ ገይሩ መሲልካ? እታ ኢንዲን ኣቐሚጥዋ እዩ። እታ ስክሪፕት ኣየንበባን ሰብ፣ ዝኾነ ሰብ። እታ ናይ ኖ፣ ኖ፣ ኢንዲን። እቲ ካልእ ደኣ ኣሎ። እታ ኢንዲን ጥራይ ኣቐሚጥዋ። ንዓ ሓቢእዋ ፈሊጡ። ሕጂ ምስ መጸት ግን፣ ምስ ተነበበት፣ ባዕሉ ኢንዲ ይብልና። ምስ ተነበበት፣ ኩላ ሰብ ብጽቡቕ ኣይተሰምዓን። በቃ እንታይ ደኣ እዚኣ ደኣ? ድሓር በቃ ከምዚ ግን፣ ዋ፣ ደራሲ እዩ ኸኣ። ካብ ናቱ ድሓሰቦ ኢንዲን ድገበሮ ክትወጽእ ኣይትኽእልን እያ። ከዓ ሓቂ እዩ። እወ፣ ግን ክትብል ከኣ ኣለካ፣ ስቕ ኢልካ ምሽ ኣሎ፣ ስምዒት ኣሎ ገለ። ድሓር ዘይርስዖ፣ ኣብ ተራ እምኒ ድዩ? ተራ እምኒ ምሽ ኣላ ሓንቲ ሓምላይ ደሴት ገለ ትበሃል። ኣብኡ ኢና ኔርና መጠረሽታ ኣብቲ ሆቴል ሲ ግብጃ። ምስ ተወደአት እታ ፊልም? እታ ምስ ተወደአት፣ እታ መወዳእታ ትረኣየላ ሰንበት። ኦኬ። ኣብኡ ኮይና ኢና ክንሪኣ። እንጂ በቃ ብልዓ ስተ ኮይኑ ኣብኡ እንዳበልና እንዳዕለልና እታ ፊልም ትጅመር። ኩሉ ሰብ ኣብኣ ኮይኑ እዩ ድሪኣ። እንዳፈለጥናያ ዋላ ንሕና በኺና። ሽዑ ቴሌፎን ክነግረካ ኣይክእልን። ኣዕሩኽተይ ኣይገድፉ። ተረዲኻኒ? ኩሉ ደዊልካ ከምዚ ትገብር፣ ባያኻ ናብዚ ገጽካ ከይትመጽእ፣ መጠረሻ በቃ ገዛ ገጽካ ከይትመጽእ ኮይኑ። ኣንቱም ሰባት ፊልም እዩ ንዕባ ተበልካ ናበይ? ሽዓ ምሸት ከም ትተረኒ ሽዑ ተረዲኣትኒ ማለት እዩ። ኣይዋ ኢለ፣ ድሓር በቃ ምስ ኢሳያስ እዛ ጉዳይ ተራርያ ትመስል ዘላ፣ ዋላ ገዛ እውን ኣይእትውናን እዮም። በቃ ሓዲኦ ክገብር ኣለኒ። ሽዑ ዳርጋ ክልተ ሰለስተ መዓልቲ ኣይወጻኹን። ኣይወጻኹን። ምኽንያቱ እንታይ መሲልካ? እቲ ሰብ ኣብ ልቡ ስለ ዘእትዋ እታ ፊልም ኩሉ ነገር ከም ሓቂ እዩ። ሕጂ ኣብቲ ክልተ ሰለስተ መዓልቲ ክትወጽእ የብልካን። ከምዛ ናይ ሚሎን እታ ሰበይቲ እኮ ገጸይ ተትረኽበኒ ሕጂ በዝስ ከምዚ ሬተ ሬተ ኮይኑ ኣለዎ ማለት እዩ። ተረዲኣ ኣላ? ሓደጋ እዩ። ኣብቲ ሽዑ ግዜ ከዓ ከምኡ ሓደጋ እውን ክወርደካ ክእል እዩ። እዚ ጽቡቅ ጌርኩም ስለ ዝተዋሳእኩሞ፣ እቲ ድርሰት እውን ዓሚቕ ስለ ዝኾነ፣ ዓሚቕ ስለ ዝኾነ። እቲ ጉዳይ ከዓ ሓቂ ስለ ዝኾነ እዩ። እቲ ሰብ ሕጂ ነይሩ እንድዩ፣ ከምኡስ ብዙሕ ታሪኻት ኣሎ እዩ። እሱ ግን ብፊልም ኮይኑ ምስ መጸ እቲ ሰብ ኣይተቐበሎን። ምስ ረኣዮ ብጣዕሚ ከቢድ ኮይኑ። እዚ ወላ ኣነ ይብለካ ኣለኹ። ወላ ኣነ እኮ ኢንዲን ወላ ልምምድ ክገብራ እኮ ቀጨውጨው እንዳለትኒ እየ ልምምድ ክገብራ ነይረ። በቃ ከምኡ ኢና ንበሃል ነርና ምስ መረብ። እዚኣስ ከመይ ኢልና ኢና? እዚኣስ ክትከውን እየ እኮ ይነበራን ንበሃል ኣሎ ክልቴና። እስኪ ምናልባት ሕጂ ኣብታ ነታ ሙድ መታን እቶም ተኸታተልቲ መስትያት ቤትና እውን ክርእይዋ። ዝኸበርኩም ተኸታተልቲ መስትያት ቤትና፣ ኣብ ፊልም ትማሊ እታ ናይ መወዳእታ ክፋል ቆሪፅና ንዝኽሪ ኣቕሪብናልኩም ኣለና። ድሕሪኡ እቲ ዕላል ቀጻሊ እዩ። ምሳና ጽንሑ። እቲ ህይወት ኣይጠፍኣክን። ነንውልቅኻ መጻኢ ዝበሃል ድነ እዩ። ሓደ ስዋእ በቲ ካልእ ይትካእ። ውግእ እቲ ህይወት። ዋጋ ቁም ነገር ጌርካ ምሕላፍ እዩ ነይሩ እቲ ቁም ነገር። ስዋኣት ከረኣዩኻ እሞ ከም ተርክቦም እንዳኣመንካ ትጓዓዝ። ቀሊል ኣይኮነን። ኣነ እውን ሓቂ ሓይሽ ከምቲ ብኣእምሮይ ዝተንከፉልካ ፍርቂ ፍርቂ እየ ነይረ። ይኣምንን ይኽሕድን። እዚ ርእሰይ ባዕሉ ይገላበጥ። ዝበዝሐ እዋን ግን ክትምለሰኒ ኢለ ከይሓሰብኩ እየ ከይደዮ። ኲናት ጨካን እዩ። ገዚፍ በዛል ኣለዎ። ገለ ተስፋ ግን ነይርኒ። ከምዚ ሕልሚ። ተመርዕየ መጺአ። እቲ ግዜ ምስ ነውሐ። እንታይ ኢኻ ትብለኒ ዘለኻ? ተመርዕየ ዮርዳኖስ ሓፍተይ። ክልቴና ኣቲና። ወይ ኣታ ኣምላኸይ፣ ወይ እዚ ኩሉ ዓመታት እንታይ ገይረካ ተኽብረኣብ? ኣብ ምንታይ ዕማከ ውዒለ? በዲለ ድየ? ይጽበ ምሽ ነይረ። ዮርዳኖስ ኣይበደልክን። ኲናት ጊዱ ገይሩ። ኩሉ ተሓዋዊሱና። ኣታ ክብረኣብ! ኣታ! ኣታ! ኣብ ፊልም ትማሊ ከምዚ ሓሊፉ፣ ከም ዝበልኩኻ እቶም ተዋሳእቲ ብጣዕሚ ሓያላት እዮም። ሓደሽቲ እውን ነይሮም እዮም። ርኢናዮም ዘይንፈልጥ እውን ኣብኡ ተዋስኡ ነይሮም። ከመይ፣ ከምቲ ዝነገርካኒ 2 ዓመት ሙሉእ ብሓንሳብ ፋሚሊ ኮንኩም ኢኹም ማለት እዩ። ሓደ ኣፊቱስ በቃ ብሓንሳብ ተቐሚጥኩም ኢኹም፣ ኣብ ሓደ ቦታስ ኮፍ ኢልኩም ኢኹም። እዚ ኩሉ ክሓልፍ ከሎ ገለ ምግርጫዋት፣ ዘይምስምማዓት ወይ ድማ በቃ ኣነ ካብ ፅባሕ ኣይሰርሕን እየ፣ ኣብዚ ፊልም ገዲፈኩም ክኸይድ እየ ዝበለ ኣባል ናይታ ትማሊ ፊልም ዝኾነ ተዋሳኣይ ኣይነበረን? ክገርመካ ኣይነበረን። ሕጂ ኣብ ስራሕ ትጋጨው ኢኻ። ግን ናይ ሸዓ እያ። ናይ ሸዓ። ሕጂ ንኣብነት ኣነ ናይ ኣልባሳት ነይረ ምስ ኤረና፣ ንሕና ድመደብናያ ኢኻ ትኽደን። ዛኪ። ደስ ኣይበለኒ እንተኢለካሲ ግድን እዩ። የለን፣ ግድን እዩ። ሕጂ ኣብ ከምኡ፣ እዚኣስ ከምዚ ኮይና ገለ መለ ገለ፣ ኣብ ከምዚ ሕጂ ትጨቃጨቅ። ግን ክትገብራ ከ ኣለካ። ስራሕ እዩ። ምኽንያቱ ኣነ እንድሕር ኮይነ ናይ ኣልባሳት፣ ኣብታ ናይ ኣልባሳት ጉዳይ ዛኪ ኣይተእትወካን። ብፅሑፍ እዩ ወፂኡ። ንሱ ኢልካ ሃቦ፣ ሃቦ፣ ሃቦ እኮ ኣይኮነን። ሕጂ ፅገ ትገብረን ብምሉአን ክዳን ንበይነን ቅሙጣት እየን ኣለወን ፅሑፍ። መዓስ ሲን ኣብ ምንታይ ሲን ትገብሮ ከዓ ፅሑፍ ኣለዎ። ምኽንያቱ ናይ ዓመት ስለ ዝኾነ ኮንቲኒቲ ኣለዎ። እዛ ኣብዚ ሕጂ ጌራታ ተሰኣለት ክዳን ድሕሪ ወርሒ ክትገብራ ትኽእል። ሽዑ ክትሰኣል ትኽእል እያ እታ ስእሊ። ንኣብነት ሎማዓንቲ ናይ እዛ ገዛ እዚኣ ክንስእል ኢና ምሽ ንብል። ኣብዛ ገዛ እዚኣ ስኢልና ምስ ወዳእና እንዳ ሰርጌንቲ ክንኣቱ ኢና ትብል። እንዳ ሰርጌንቲ ንውድእ። ሽዑ ፅርሃ ሕጂ ጌራታ ዝፀንሐት ክዳን ኣብ ሾቕ ከኣ እሳ ክትገብራ ኣለዋ። ስለዚ ኣብ ሾቕ ከይድና ስጋብ ንስእል ወርሒ 2 ወርሒ ኸውን። ተረዳእካ? ክትደግሞ ትኽእል እያ ሽዑ። እሳ እያ እምበር ክትገብር፣ እንዳወፀት እኮ ትስእል ኣላ። እዋ። ሽዑ ፍታ ሾቕ ከኣ እሳ እያ ክትገብር፣ እታ ክዳን እያ ክትገብር። እዋ፣ ክትጠፍእ የብላ እታ ክዳን ሲ ኩሉ ግዜ። ክትጠፍእ የብላ። ሕጂ ብመዝገብ ኢኻ ትሕዞ። እንደገና ከም ዝብለካ ፍሉይ። ሽዑ ድሕሪ 2 ወርሒ ፅገብ ከምዚ ሲን ከምዚ ኢላ ካብ ገዛ ክትወፅእ ኮላ ዝገበረታ ክዳን ተባሂሉ ናብ ሹቕ ክንከይድ ከለና ጠርኒፍና ኢና ንኸይድ። ሕጂ ክትመርፅ ኣይትኽእልን ኢኻ ማለት እዩ። ጠቕላላ። ድሓር እቲ ክዳን ዝኽደን ከዓ ምስ ካራክተር እዩ ተፈልዩ። በር ከምዚ በዓልና ኣይኮናን፣ ንክስቶ እዚኣ ተፀብቐላ ገለ ኣይኮነን፣ ካራክተር እዩ። ናይ ፅገ ክዳውንቲ ከፍሉ እዩ። ናይ ፅገ ክዳውንቲ ከፍሉ እዩ። ማለት እቲ ጎልፎ ቀዳድ ምዃኑ፣ ቦጃል ምዃኑ፣ እዚ እቲ ሽፎና ትገብሮ ድሓር ዘባል ገለ እዩ፣ ምሽ ኣለካ? ብዙሕ ክስታይ ኣይኮነትን። ኣብኡ ትግደስ ዓይነት ኣይኮነትን፣ ወላ እቲ ጨጉራ፣ ወላ እቲ፣ ብጣዕሚ እዩ ፍልይ ዝበለ፣ በቃ ሓቂ እምበር ድራማ እውን ኣይመስለካን እዩ እቲ ስራሕ። ከመይ ገይሩ እቲ ሰብ ኣብኡ ይኣቱ፣ ሓደ ሓደ ግዜ ብጣዕሚ ይገርመካ እዩ። ፊልም ትማሊ መቸም ልክዕ ማንታ ናይ ኣነ ከምኡ እየ ዝብላ፣ ናይ ሚለኑ ሲ ማንታ እያ ማለት እዩ። ብድሕሪኡ ተኸታታሊ ፊልም ኣብ ኤሪ ቲቪ እንዳጎደለ፣ እንዳጎደለ፣ እንዳጎደለ መፂኡ። እንታይ ነይሩ እቲ ምኽንያት? እዎ፣ ንዓይ ከም ዝርድኣኒ እኮ እንታይ እዩ መሲልካ፣ ምወላ እዩ። ናይ ምወላ ፀገም እዩ። እምበር ኣለዉ ኣርቲስት ንፉዓት ፀሓፍቲ ኣለዉ። መን እዩ መዊልዋ ሕጂ ንትማሊ ሚለኑ? ንክልቲኤን ዞባ ደቡብ እዩ መዊልወን ነይሩ። ንክልቲኤን። ትማሊ ሕጂ መጀመርያ፣ እወ፣ ክልቲኤን ዞባ ደቡብ እዮም መዊሎመን። ሕጂ ባጀት፣ ገፊሕ ባጀት ስለ ዝወስድ፣ መዋሊ ክትረክብ ኣለካ። ሕጂ ከምዚ ናይ ፊልምታት ሓደ ሃፍታም ድምውሎ ኣይኮነን። ነዊሕ ግዜ እዩ ዝኸይድ። ኣዋርሕ እዩ። ኣዋርሕ እዩ። ኩሉ ዝግበር ወፃእታት ካባኻ እዩ። ሕጂ ብዙሕ ባጀት እዩ ዝውድእ። ሕጂ ንዓይ ከምኡ ይስምዓኒ፣ ናይ ምወላ ፀገም ኮይኑ ይስምዓኒ። ካልእ ወላ ሓንቲ ክኸውን ኣይክእልን ይብል። እወ፣ እቲ ዓቕሚ ናይ ደረስቲ ሕጂ ከመይ ትግምግሞ? ማለት ምስዚ ሕጂ ድፈሪ ዘሎ ፊልምታት ክትሪኦ ከለኻ፣ ማለት ሓደ ሓደ ግዜ ከምዚ ቁሩብ ዘሰክፈካ ፊልምታት ትርኢ ኢኻ። ወላ ሓንቲ ትሕዝቶ ዘይብሉ፣ ዕምቆት ዘይብሉ፣ መልእኽቲ ዘይብሉ፣ ጥራሕ ስቕ ኢልካ ምናልባት ገጽካ ንኽትረአ ድዩ ወይ ከምኡ ዓይነት ፊልምታት ሕጂ ብብዝሒ ይረአ እዩ። ቁሩብ ነቲ ሰብ እውን ካብ ፊልም ትግርኛ ምርኣይ ናብ ዝብል ደረጃ እውን ዘብፅሖ ኣሎ። ብተዛማዲ ሕጂ ኣብ ካልእ ሃገራት ብሉፅ ፊልምታት ዝስራሕ ኣሎ። ሕጂ እቲ ህዝቢ ናብኡ ገፁ እውን ይኸይድ ኣሎ እሞ፣ ቁሩብሲ እንታይ እዩ ክግበር? ሕጂ እንታይ እዩ፣ ኣለዉ ንፉዓት ደረስቲ ኣለውና ብዘይ ቀልዓለም። ግን ኣብዚ ሕጂ ግዜ ተዳኺሙ ፊልም ናይ ኤርትራ። ድወፅእ ከዓ በዚ ስደት እያ። ተረዲእኻኒ? እቶም ቀደም ብሓንሳብ ንሰርሕ ነበርና፣ ካባናስ ክልተ ድዮም ሰለስተ እዮም ዘለዉ ኣስመራ እምበር ኩሎም ወፂኦም ኣብ ዝተፈላለዩ ዓዲ ኣለዉ። ንናፋፈቕ ኢና፣ ብጣዕሚ ኢና ንናፋፈቕ። ንዝክሮ ከዓ ንድሕሪት ተመሊስና። ብጣዕሚ ሕጂ ቁሩብ ክስማዓኒ ዝጀመረስ ብዙሕ ፊልም ኣይፈርን እዩ ዘሎ ኣብ ኤርትራ። ናይ መድረኽ ድራማ እዮም ተመሊሶም። ናይ መድረኽ ድራማ። ሕጂ እንታይ እዩ፣ ሓደ ምወላ የለን። ካልኣይ ከዓ እቶም ብጣዕሚ ንኣምነሎም ንኣሽቱ ደረስቲ ሞራሎም ዝሰፈፉ ኮይኑ ይስምዓካ። ከምኡ ይስምዓኒ ነው። ምስ መን ምሻሎ ኣብቲ መጀመርያ ምናልባት ሕጂ ንስኻትኩም ኩላትኩም ተኣኪብኩም 2 ዓመት ሙሉእ ክትለማመዱ ከለኹም፣ 2 ዓመት ሙሉእ ብሓንሳብ ከም ትሕልፍዎ ዳርጋ ርግፀኛ ነይሩ ክኸውን ይኽእል እዩ ኢሳያስ ፀጋይ። ኣብ ሰዓት እዚ ግን 2 ወርሒ እውን ሰብ ኣይትኣምኖን ኢኻ። እቲ ሓደ ገዲፍካ ሱዳን ክኸይድ እዩ፣ እቲ ሓደ ገዲፍካ ኢትዮጵያ ክኣቱ እዩ። እቲ ፊልም ሲ ንኣብነት ኣብታ ትማሊ ፊልም ሲ ክብረ ኣብ ከም ገፀ ባህሪ እንድሕር ተሰዊርካ ሲ እንታይ እዮም ክገብርዋ እታ ፊልም? ንስኻ ጥራሕ ዘይኮንካ ሰለስተ ኣርባዕተ እንድሕር ተሰዊሮም ሲ ፅገ እንድሕር ወፂኣ ሲ እንታይ እያ ክትከውን? ሕጂ ከምኡታት ፀገማት እውን ዘለዎም ኮይኑ ይስምዓኒ። ናይቲ ሰብ ዋሕዲ፣ ናይቲ ምናልባት ግን ሕጂ ኣብ ስደት ወፂኹም እቶም ቀደም ብሓንሳብ ትሰርሑ ዝነበርኩም ርክብ ኣለኩም ዶ ወይ ቁሩብ? እዋ፣ ንናፋፈቕ ኢና እኮ። እዋ። ንራኸብ እኮ ኢና፣ ግን ኩላ ጫፍ ጫፍ እያ ዘላ። ትራኸብ ኣይትኽእልን እያ። በቃ ናይ ዘመን ናይ ቴክኖሎጂ መራኸብታት እዩ እምበር። ግን ኩላትና ከዓ ሓንቲ እያ ቃልና። ማለት ሲ፣ እንታይ ኢና ንገብር ዘለና? ሞተና ኣሎ። ዋ፣ ሞተና ኣሎ፣ ንሪኦ እንዲና ዘለና፣ ግን እንታይ እሞ እታ ትግበራ? ብጣዕሚ፣ ብጣዕሚ ዘሕዝን እዩ። ጽቡቕ ስራሕ ተሰሪሑ፣ ብጣዕሚ ዘሕዝን መድረኽ ከዓ በፂሕና ማለት እዩ። እቲ ፊልም ናይ ኤርትራ ቁሩብ እንዳተዳኸመ እንዳሞተ መፂኡ። ንዓኻ ግን ብውልቅኻ ብጣዕሚ ኣብ ውሽጥኻ ዝኣተው ምስኦም ዝሰራሕካዮም ዓበይቲ ስነ ጥበባውያን እዮም። እዚኣቶም በቃ ንዓይ ሓወልተይ እዮም ትብሎም ተዋሳእቲ ክኾኑ ይኽእሉ፣ ደረስቲ ክኾኑ ይኽእሉ፣ ዳይሬክተራት ክኾኑ ይኽእሉ። እወ፣ ኩሎም እንደ ዝፈትዎም ኣነ ንፉዓት እዮም ኩሎም። ኣወል ስዒድ ብጣዕሚ እየ ዝፈትዎ፣ ብጣዕሚ ማለት እዩ። ደራሲ። ደራሲ እዩ፣ ዳይሬክተር እዩ፣ ተዋሳኣይ እዩ። ናተይ ሞዴል ሳምሶም ተኪኤ፣ ብጣዕሚ እየ ዝፈትዎ ሳምሶም ተኪኤ። ካራክተር ኣክተር እዩ፣ ብጣዕሚ እየ ዝፈትዎ። ኣማን ባድሻ። ሳምሶም ተኪኤ ብዙሕ ግዜ ዕጉስ፣ ኣብ መጀመርታ ናይ ኢሳያስ ጸጋይ ዝነበሩ ስራሓት መብዛሕትኡ እሱ እዩ። ኣብራሄል ተዋሲኡ? ኣብራሄል። ኦኬ። ናይ ሄለን መለስ? መስርዕ ብርሂን። ሰብኣያ ኮይኑ? እወ። ኦኬ። እሱ እዩ ሳምሶም ተኪኤ ማለት። ሳምሶም ተኪኤ። ንዓይ ካራክተር ኣክተር እዩ በቃ፣ ሞዴል ናተይ እዩ። ብጣዕሚ እየ ዝፈትዎ። እወ። ካብቶም ንኣሽቱ ከዓ ንባድሻ እየ ዝፈትዎ። ብጣዕሚ ማለት። ኩሎም ንፉዓት ሓቂ ዘረባ። ግን ከም ዝብለካ ካብኡ ናብኡ ቁሩብ ተኣሽሙ ትገብሮ። ሕጂ ክዝክሮም ከለኹ ተኣሽሙ ክኸውን እዩ ሓደ ሓደ ግዜ ስምዒት ኣቱ እየ። እንደገና ሰብ ሆሆ ይብል። እንታይ ኢኹም ትገብሩ ዘለኹም ገለ? ግን ባዕልኻ ኢኻ ትፈልጦ። የለናን ከዓ ፋሕፋሕ ኢልና ኣለና። እወ፣ ግን ብተዛማዲ ካብቶም ካልኦት ኣብ ስደት ዘለዉ እሞ ካልእ ወኒኖም ዝገብሩ ዘለዉ ናትካ ብልጫ ኣለዎ። ምኽንያቱ ኣይተፈለኻን ካብቲ ሞያ። እወ። በቲ ናትካ ዓቕሚ፣ በቲ ናትካ ዝረኸብካዮ ዕድል ትሰርሕ ኣለኻ። ሕጂ እዚ ክንሪኦ ዝጸናሕና፣ እዘን ክልተ ዓበይቲ ተኸታታሊ ፊልምታት ናይ ቴሌቪዥን ኣብአን ክትዋሳእ ዕድል ረኺብካ፣ ኣብ ልቢ ሰብ ኣቲኻ፣ ብአን እውን ተፈላጥነት ጌርካ ኢኻ። ካልኦት ፊልምታት እውን ብዙሕ ሰሪሕካ ኢኻ። ሃይ ስኩል ንኣብነት፣ ሃይ ስኩል ብዙሓት መንእሰያት ዝፈትውዋ ፊልም እያ። ኣብ ሳንታ ኣና እያ ተሰሪሓ መስለኒ፣ እታ ፊልም ሰማእታት ቤት ትምህርቲ። ሽዑ ምስ መረብ እያ ምስ መረብ፣ መብዛሕትኡ ምስ መረብ ኢና። እወ። ከመይ ነይሩ እቲ ኣብቲ ፊልምታት? ንኣብነት ሕጂ ቲፒካል እቲ ተምሃራይ ናይ ኤርትራ ዝገብሮ ናይ ሃይ ስኩል መምህር ምፅራፍ፣ ከምዚ መቕፃዕቲ ገለ የዘኻኽረካ እዩ። ሕጂ ንሱ ሽዑ ግዜ ከዓ ዳርጋ ኣብቲ ዕድመት ኢኹም ነርኩም። ከመይ ነይሩ ስራሕ ናይ ሃይ ስኩል? ከም ዝብለካ፣ ወላ ሃይ ስኩል ጥራይ ደይኮነ ኩለን እተን ፊልምታት ጥዑማት እየን። ድሓር ከም ዝብለካ፣ ፋሚልያር ነገር ኢና ኮይና ንሕና ከምኡ ኢና በቃ። ረዲእኻ ኣላ? ወላ ልምምድ እንድሕር ደየለስ ወይ ስእሊ ተደየለስ ንሻሂ ንራኸብ ኢና ግድና። ከም ምዕሩኽ፣ ከም ኣሕዋት። እዎ። ሕጂ እቲ ስራሕ ከዓ እንዳሰሓቕና ኢና ንሰርሖ። ናይ ሃይ ስኩል ሕጂ ላይፍ ናይ ቤት ትምህርቲ ስለ ዝኾነ ሽዑ ግዜያት ከዓ ካብ ትምህርቲ ካብ ንውድእ እንዲ ዓመታት ይኾን ተዘክሮ ኣሎ፣ ዝክር ኣለካ። ሕጂ እንዳሰሓቕና ኣብኡ ከለኻ ሽዑ ኣብቲ ስእልስ ትዝክር ናይ ቀደምስ፣ ወይ ከምዚኣ እኳ እየ ዘኪረ፣ ሓደ ግዜ ኣብ ትምህርቲ ከምዚ ከምዚ ገይረ ነይረ ገለ እንዳበልና ኢና ሰሪሕናዮ። ሕጂ በቃ ናብ ከምኡ ዓይነት ህይወት ክንምለስ፣ ኣይ ሆፕ ሓደ መዓልቲ ክንምለስ ኢና። ዘይተጽንዕ ግዳ ሰራቒ። ማን? ማን ኪዳ ሕተትለይ ካልኩሌተር ሳጓን። ለከመከ ክብለኻ ከምዚ እዩ፣ ኪምክና ወሰሮ። ንዓኻ መሓሸካ፣ መሃይም። ወረ በይን በይን ኣቲኽያ እዛ ሃይ ስኩል? ንዓኻ እኮ ቀዳማይ ክፍሊ ካቴድራል እያ ነይራ። ንስኻ ኸ? ዚለ፣ ህሁ ከየጽረኻ ዝመጻኻና። ኪዳ ሕተትለይ ዩኒቨርሲቲ። ሳሙኤል መዓስ እዩ ዝመጸና ኢሎም ይጽበዩኒ እዮም ዘለዉ። እንታይ ክትገብረሎም? ክትኩስትረሎም? ዲግሪ ክሰቕሉለይ መዓረይ። ኣይቐጥልን። መርግናትር። እቲ ዝመጽእ ወለዶ መጺኡ ኣሎ። ተስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ፣ ነስትዮ፣ ነጽግቦ፣ ነማምቆ፣ ጋቢ ንደርቦ፣ ነሰንዮ፣ ነኽብቦ፣ በቲ ሩባ፣ በቲ ጎቦ፣ ምስ ዓበየ ክዓጅቦ። ይመሃር፣ የጽንዓዮ፣ የንብቦ፣ እቲ ባህሊ፣ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ ንሓላፍ መገዲ ንወደቦ።